ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ ሰሉስ 22 ሰነ ዝተዳለወ ዜናታት ውሽጥን ወጻእን ከቕርበልኩም ተዳልየ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ኣርእስተ ዜና። ሎሚ ብዝተገብረ መርመራታት 87 ዜጋታት ብኮሮና ምልካፎም ክረጋገጽ እንከሎ፣ 119 ድማ ተፋንዮም። ሚኒስትሪ ጥዕና ጽባሕ ወፍሪ ብመርፍእ ዝወሃብ ክታበት ፖልዮ ከበግስ እዩ። ኣብ ንኡስ ዞባ ጊንዳዕ እትርከብ ቤት ትምህርቲ ነክነት ማሕባር 327 ተምሃሮ ኣመሪቓ። ሻድሻይ ሃገራዊ ምርጫ ኢትዮጵያ ትማሊ 21 ሰነ ተኻይዱ። መንግስቲ ፊሊፒንስ ክታበት ኮቪድ-19 ዝሕስሙ ሕጋዊ ስጉምቲ ከም ዝወስዱ ኣጠንቂቑ። ሓድሽ ዝተመርጸ ፕረዚደንት ኢራን ምስ ፕረዚደንት ኣሜሪካ ጆ ባይደን ርክብ ንምክያድ ድሌት ከም ዘይብሉ ኣነጺሩ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ሎሚ 22 ሰነ ኣብ መወሸቢ ማእከላት ዞባታት ማእከል፣ ደቡብ፣ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 87 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 43 ኣብ ኣስመራ ዞባ ማእከል፣ 37 ኣብ ዞባ ደቡብ ማለት 29 ኣብ ደቀምሓረ፣ ሽዱሽተ ኣብ መንደፈራ፣ ሓደ ኣብ እንገላ፣ ሓደ ድማ ኣብ ድባርዋ፣ ሽዱሽተ ኣብ ዞባ ሰሜናዊ ቀይሕ ባሕሪ ማለት ሰለስተ ኣብ ባጽዕ፣ ሰለስተ ኣብ ናቕፋ፣ ከምኡውን ሓደ ኣብ ዓሰብ ዞባ ደቡባዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 91 ኣብ ዞባ ማእከል፣ 28 ከኣ ኣብ ዞባ ደቡብ፣ ብጠቕላላ 119 ዜጋታት ሓውዮም ክፋነዉ እንከለዉ፣ ወዲ 73 ዓመት ካብ ዞባ ዓንሰባን ወዲ 47 ዓመት ካብ ዞባ ማእከልን ብሞት ተፈልዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 5508 በጺሑ ኣሎ። 5016 ካብዚኦም ሓውዮም ዝተፋነዉ፣ 21 ብሞት ዝተፈለዩ፣ 471 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 22 ሰነ 2021። ሚኒስትሪ ጥዕና ስግረ ዶባዊ ለበዳ ፖልዮ ንምክልኻል ጽባሕ ወፍሪ ብመርፍእ ዝወሃብ ክታበትን ዕደላ ቫይታሚን ኤን ከበግስ እዩ። ብዛዕባ እዚ ኣብ መላእ ሃገር ዝካየድ ወፈራ ወኪል ኤሪና ዮናታን ዕብየው ዘዳለዎ ትሕዝቶ ኣሎ፣ ሳምሶን ሃይለ ከቕርቦ እዩ። ሚኒስትሪ ጥዕና ስግረ ዶባዊ ለበዳ ንምክልኻል ካብ 23 ክሳብ 27 ሰነ 2021 ብደረጃ ሃገር ኣብ ኩለን ንኡስ ዞባታትን ምምሕዳራት ከባብን ወፍሪ ብመርፍእ ዝወሃብ ክታበት ፖልዮን ዕደላ ቫይታሚን ኤን ከካይድ እዩ። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ሕደጎ ንኤሪና ኣብ ዝሃቦ ሓበሬታ፣ ኣብ ከባቢና ኣብ ዝርከባ ዓድታት ካብቲ ብነጥቢ ኣብ ኣፍ ብዝወሃብ ክታበት ንምክልኻሉ ዝከኣል ባህሪኡ ዝቐየረ ፖልዮ ቫይረስ ብለበዳ መልክዕ ክረአ ጀሚሩ ስለ ዘሎ፣ እቲ ብመርፍእ ኣብ ጭዋዳ ዝወሃብ ወፍሪ ክታበት ኣገዳሲ ምዃኑ ገሊጹ። ብለበዳ መልክዕ ክረአ ስለ ዝጀመረ፣ ብፍላይ ከኣ ኣብ ከባቢና ዘለዋ ሃገራት፣ ንሕና ዋላ ልዑል ሸፈነ ክታበት ይሃልወና እምበር፣ ናብ ኤርትራ እውን ናይ ምእታው ተኽእሎ ስለ ዘለዎ፣ እዚ ብኣፍ ነጥቢ ዝወሃብ ዘሎ ክታበት ፖልዮ ቀስ ኢልና ኣብ ናይ ምቁራጽ ደረጃ ኣሕሊፍና፣ እቲ ብመርፍእ ዝወሃብ ክታበት ናይ ፖልዮ ንሕጻናት ክንህብ መደብ ኣውጺእና ኣለና ማለት እዩ። ሕጂ ነፍሲ ወከፍ ቆልዓ ብዘይካ እቲ ብኣፍ ነጥቢ ዝወሃብ ክታበት ፖልዮ፣ 14 ሰሙን ዕድመ ምስ በጽሐ ተወሳኺ ከኣ ብመርፍእ ዝወሃብ ክታበት ፖልዮ ክወስድ እዩ። ከምኡ ጥራይ ዘይኮነ፣ እዛ ወፍሪ ክታበት እዚኣ ምስ ወዳእናያ እውን ኣብ ወርሒ 7 መጀመርታ ኩሎም ሕጻናት፣ ነፍሲ ወከፍ ሕጻን 14 ሰሙን ዕድመ ምስ በጽሐ ብመርፍእ ዝወሃብ ክታበት ፖልዮ ክወስድ እዩ። ድሕሪ ከኣኒ 9 ወርሒ ዕድመ ምስ በጽሐ ከኣኒ ካልኣይ ብመርፍእ ዝወሃብ ክታበት ፖልዮ ክወስድ እዩ። ነዚ ወፍሪ እዚ ንምዕዋት 656 ናይ ክታበት ኣሃዱታትን 1968 ሞያውያን ጥዕናን ምስ መሳለጥያታቶም ድሮ ተዋፊሮም ከም ዘለዉ እውን ኣረዲኡ። ነዚ ሞትን ነባሪ ስንክልናን ከስዕብ ዝኽእል ሕማም ንምክልኻል፣ ካብ ወርሒ ለካቲት 2016 ንደሓር ዝተወልዱ ህጻናት ክኽተቡ ከም ዘለዎም ዝሓበረ ኣቶ ቴድሮስ፣ ካብ 6 ወርሒ ክሳብ 5 ዓመት ንዝዕድሚኦም ህጻናትን ቆልዑን እውን ቫይታሚን ኤ ክዕደሉ ስለ ዝኾነ፣ ኩሎም ወለድን ኣለይትን ናይ ክታበት ካርድ ብምሓዝ ኣብ ዝቐረበ ትካላት ጥዕና ወይ ድማ ግዝያዊ መኽተቢ ነቑጣታት ብምምጻእ ከኽትብዎም ጸዊዑ። ኩሎም ካብ ወርሒ 2 2015 ንደሓር ዝተወልዱ ቆልዑት ናይ ክታበት ካርዶም ሒዞም ናብታ ኣብ ከባቢኦም ዘላ ትካል ጥዕና ወይ ከዓኒ ኣብቲ ከባቢ ብግዝያዊ ዝቖመት ናይ መኽተቢ ነቑጣ ወይ ከዓ ዝቖማ ናይ ተንቀሳቐስቲ ናይ ክታበት ጋንታታት ኣብኣ ብምቕራብ ናይ ክታበት ካርድ እናተረእየ እቲ ክወስድ ዝግብኦ ቆልዓ ኣብኣ ክርከብ እዩ ማለት እዩ። ብተወሳኺ እውን ዕደላ ቫይታሚን ኤ ምስኡ ጎኒ ንጎኒ ስለ ዝኸይድ ንኩሎም ቆልዑት ኣብቲ ናይ መኽተቢ ነቑጣ ዝመፁ እውን ቫይታሚን ኤ ክወስዱ እዮም። ኣብ ሃገርና ክታበት ጸረ ዓባይ ሰዓል፣ ፖልዮ፣ ዲፍተርያ፣ ትኽትኽታ፣ ቴታኖስ፣ ኒፍዮ፣ ሩቤላ፣ ረኽሲ ጸላም ከብዲ ማለት ሄፓታይትስ ቢ፣ ኢንፍሉዌንዛ ዓይነት ቢ፣ ኒሞኮካል ባክቴርያ፣ ሮታ ቫይረስ ከምኡውን ክታበት ኣንቅጺ ብጠቕላላ 13 ዓይነታት ክታበት ንህጻናትን ቆልዑን ካብቲ ዝውለድሉ እዋን ኣትሒዙ ብናይ ግዜ ሰሌዳ ብስሩዕ ከም ዝወሃብ ዝፍለጥ እዩ። ቅድሚ 2002 እቲ ፖሊዮ ቫይረስ ቅድሚ ምጥፍኡ እቲ ሸፈነ ክታበት ናይ ኤርትራ ድሕሪ ናጽነት ኣዝዩ ትሑት ስለ ዝነበረ ሕማም ፖሊዮ ከም ተርእዮ ይረአ ነይሩ እዩ ማለት እዩ። ካብ 1996 ጀሚርና ስጋብ 2002 ግን ሰፊሕ ዝኾነ ሃገራዊ ወፍሪ ክታበት ኣብ ነፍሲ ወከፍ ዓመት ከዓ ክልተ ግዜ እናገበርና እቲ ሕማም ከም ዝጠፍእ ጌርናዮ ማለት እዩ። በዚ መሰረት ድማ ሕማም ፖሊዮ ካብ ናይ ምቁጽጻር ናብ ምጥፋእ ደረጃ ከም እተሰጋገረ ጸብጻባት ሚኒስትሪ ጥዕና የነጽር። ኣብ ንኡስ ዞባ ጊንዳዕ ተደኪና ትርከብ ቤት ትምህርቲ ሲነክነት ማይ ሓባር 96 ደቂ ኣንስትዮ ዝርከብኦም 327 ተምሃሮ ሎሚ 22 ሰነ ብሰርቲፊኬት ኣመሪቓ። ተመረቕቲ ናይ ክልተ ዙርያታት ማለት ናይ ዓመተ ትምህርቲ 2019 2020 ከምኡውን ናይ ዓመተ ትምህርቲ 2020 2021 ምዃኖም ዝሓበረ ዳይሬክተር ናይታ ቤት ትምህርቲ መምህር ወሃብ መሓመድ ዓሊ፣ 42 ብኣውቶ መካኒክ፣ 38 ብስነ ህንጻ፣ 18 ብንድፊ፣ 44 ብኤሌክትሪሲቲ፣ 38 ብድራውሊኮ፣ 42 ብሓፈሻዊ ስራሓት ሓጺን፣ 41 ብኤሌክትሮኒክስ፣ 21 ብቕየሳ፣ 43 ድማ ብጽርበት ዕንጸይትን ዝሰልጠኑ ምዃኖም ገሊጹ። ወኪል ተመረቕቲ ብወገኑ፣ ን2 ዓመት ዝቐጸለ ብክልሰ ሓሳብን ግብርን ዝተሰነየ ሞያዊ ትምህርቲ ምቕሳሞም መበገሲ ዝኾኖም እኹል ፍልጠት ኣኻዕቢቶም ምህላዎም ብምጥቃስ፣ ኣብ መደባት ሃገራዊ ህንጸት ካብኦም ዝሕተት ኣበርክቶ ክገብሩ ድልዋት ምህላዎም ኣረጋጊጹ። ኣብ 1994 ኣገልግሎት ክትህብ ዝጀመረት ኣሕዳሪት ቤት ትምህርቲ ሲነኪነት ማይ ሓባር ኣብ 21 ዙርያታት ብድምር 4668 ተምሃሮ ብሰርቲፊኬት ከም ዘመረቐት ሰነዳታ የነጽር። ኣብ ፍራንክፈርት ጀርመን፣ ቴል ኣቪቭ እስራኤል፣ ፕሪቶርያ ደቡብ ኣፍሪቃ፣ ኩዌት ሻርለት ሰሜን ካሮላይና፣ ፖርትላንድ ኦረገንን ዝነብሩ ኤርትራውያን 20 ሰነ መዓልቲ ሰማእታት ኤርትራ ብሓበን ዘኪሮም። ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ፍርቱና ዓንዶም ከተቕርቦ እያ። ዜጋታት ዝተሳተፍዎ ናይ ዝኽሪ መደብ፣ ሰልፊ ሽምዓ፣ ንርዝነት መዓልቲ ሰማእታት ዝገልጽ ስነ ጥበባዊ መሰናድኦታት፣ ናይ እግሪ ጉዕዞን ምንባር ኣኽሊል ዕምባባ ኣብ ፓርክ ሰማእታትን ዘጠቓለለ ነይሩ። ኤርትራውያን ነበርቲ ተል ኣቪቭ ብወገኖም ኣብ ዝወደብዎ ብናይ ጉዕዞ፣ ምውላዕ ሽምዓን ግጥምታትን ዝተሰነየ ስነ ስርዓት ዝኽሪ ሰማእታት፣ ንመሰሰኒ ማዕከን ሕድሪ ሰማእታት 30,000 ሸከል ከም ዘወፈዩ ካብ ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። ኣብ ፕሪቶርያ፣ ሪፓብሊክ ደቡብ ኣፍሪቃ ኣብ ዝተኻየደ ብምውላዕ ሽምዓ፣ ግጥምታትን ተዘክሮታት መንእሰያትን ዝደመቐ መደብ ድማ፣ ተሳተፍቲ መብጽዕኦም ንትግባር ሕድሪ ሰማእታትን ምጥዋር ስድራ ስዋኣትን ሐዲሶም። ኤርትራውያን ነበርቲ ሃገረ ኩዌት ብወገኖም ኣብ ዘካየድዎ ናይ ዝኽሪ መደብ፣ 1500 ዲናር ንመሰሰኒ ማዕከን ሕድሪ ሰማእታት ወፍዮም። ኣብ ሻርለት፣ ሰሜን ካሮላይና ዝነብሩ ዜጋታት ድማ፣ ንሰማእታቶም ብዓቢ ሓበን ኣብ ዝዝከሩሉ ኣጋጣሚ፣ 66 ስድራ ቤታት ስዋኣት ን2 ዓመት ክጥውሩ መብጽዓ ኣትዮም። ኤርትራውያን ነበርቲ ከተማ ፖርትላንድን ከባቢኣን ኦረገን ኣብ ዝወደብዎም ናይ እግሪ ጉዕዞን ምብራህ ሽምዓን ዘጠቓልል ተመሳሳሊ ናይ ዝኽሪ መደብ፣ 5600 ዶላር ንመሰሰኒ ማዕከን ሕድሪ ሰማእታት ከበርክቱ ከለዉ፣ 15 ዜጋታት ድማ ሓላፍነት ምንባይ 15 ስድራ ስዋኣት ን2 ዓመት ወሲዶም። ኣብ ንኡስ ዞባ ፎርቶ ሳዋ ምምሕዳራት ከባቢ ኩሌንተባይ፣ ዋካይ፣ ፈዳዳብ፣ ተማራትን ግርማይካን ምርጫ ኣመሓደርትን ኣካየድቲ ስራሕን ተኻይዱ። ዕላማ ናይዚ ምርጫ ኣብ ኣገልግሎት ንዝጸንሑን ግዜኦም ዝኣኸለን ብምትካእ ህዝቢ ብቑዕ ምሕደራዊ ኣገልግሎት ዝረኽበሉ ባይታ ንምድራዕ ከም ዝኾነ ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ገሊጹ። ዝተመርጹ ኣመሓደርትን ኣካየድቲ ስራሕን ብወገኖም ብእምነትን ተዋፋይነትን ህዝቦም ከገልግሉ ዘለዎም ድልውነት ኣረጋጊጾም። 46 ዓድታት ንኡስ ዞባታት መንደፈራን ማይ ዓይንን ምስ ሚኒስትሪ ጥዕናን ምምሕዳርን ብምትሕብባር ኮም ዝመርሖ ከባብያዊ ጽሬት ኣሰላሲሎም። በዚ መሰረት ኣብ ንኡስ ዞባ መንደፈራ 39 ዓድታት ነቲ መደብ ሙሉእ ብሙሉእ ክዛዝምኦ እንከለዋ፣ ዝተረፈ ዓድታት ኣብ ምጽፋፍ ከም ዝርከባ ኣብቲ ቤት ጽሕፈት ጥዕና ንኡስ ዞባ ሓላፊ ምክልኻል ተመሓላለፍቲ ሕማማት ኣቶ ዮሴፍ ስብሃቱ ሓቢሩ። ኣብ ንኡስ ዞባ ማይ ዓይኒ ድማ ዓድታት ሰርዐ፣ ምሕራድ ላም፣ ዓንቀጺት፣ ሓድሽ ዓዲ፣ ቀላይ በዓቴት፣ መንብሮን ክዶ ጸላምን ኮም ዝመርሖ ከባብያዊ ጽሬት ከም ዘተኣታተዋ ሓላፊ ኮማዊ ሆስፒታል እቲ ንኡስ ዞባ ነርስ ፍቕረ ማርያም ሃይለ ኣፍሊጡ። ኣመሓደርቲ ናይተን ንኡስ ዞባታት ኣቶ ህዝቅያስ ውህበትን ኣቶ ኣሕመድ ዑስማንን ኣብ ዝሃብዎ ሓበሬታ፣ ምትእትታው ኮም ዝመርሖ ከባብያዊ ጽሬት ኣብ ምውሓስ ጥዕና ሕብረተሰብን ኣከባብን ብሓፈሻ፣ ኣብ ምክልኻል ብከላ ምንጪ ማያት ድማ ብፍላይ ዘለዎ ተራ ልዑል ምዃኑ ብምጥቃስ፣ ነበርቲ ረብሓ ናይቲ መደብ ተገንዚቦም ኣብ ትግባርኡ ንዘርኣይዎ ተገዳስነትን ጻዕርን ሞጒሶም። ንሳቶም ኣስዒቦም፣ ዛጊት ኮም ዝመርሖ ከባብያዊ ጽሬት ዘተኣታተዋ ዓድታት ክተግብራ ዘድሊ ጎስጓስን ክትትልን ክግበር ምዃኑ ኣፍሊጦም። ድሕሪ እዛ ሓጻር መሰጋገሪት ዝስዕብ ሃገራዊ ዜናታት እዩ። ዝኸበርኩም ተዓዘብትና፣ ምሳና ጽንሑ። ኣብ ዜናታት ወጻኢ፣ ኣባላት ቤት ምኽሪ ወከልቲ ህዝቢ ንምምራጽ ዝካየድ ሻድሻይ ሃገራዊ ምርጫ ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ትማሊ 21 ሰነ ተኻይዱ። ካብ 547 ወሃቢ ድምጺ ነቑጣታት፣ ኣብቲ 478 ነቑጣታት መስርሕ ምድማጽ ብሰላም ከም እተሰላሰለን ልዑል ተሳትፎ ህዝቢ ከም እተመዝገበን ተቓሊሑ። ቀዳማይ ሚኒስተር ዶክተር ኣብይ ኣሕመድ ድምጹ ኣብ ዝሃበሉ ኣጋጣሚ ንማዕከናት ዜና ኣብ ዝሃቦ መግለጺ፣ እቲ ምርጫ ኢትዮጵያ ኣብ ታሪኻ ንፈለማ እዋን ነጻን ፍትሓውን ምርጫ ንምክያድ ትገብሮ ዘላ ፈተነ እዩ ክብል ሓቢሩ። መራሕቲ ተወዳደርቲ ፖለቲካዊ ሰልፍታት ብወገኖም፣ ሻድሻይ ሃገራዊ ምርጫ ካብቶም ኣቐዲሞም ዝተኻየዱ ሃገራዊ ምርጫታት ነጻን ሰላማውን ምንባሩ ብምጥቃስ፣ ንኢትዮጵያ ናብ ሓድሽ ፖለቲካዊ ባህሊ ዘሰጋግር ምዃኑ እዮም ገሊጾም። እዚ 547 መናብር ሃገራዊ ቤት ምኽሪ ወከልቲ ህዝቢ ኢትዮጵያ ንምምራጽ ዝተኻየደ ሻድሻይ ሃገራዊ ምርጫ፣ ኣብ ገለ ክፋላት ክልላት ሶማልያን ዓፋርን ብሰንኪ ጸጥታዊ ስግኣት፣ ኣብ ገለ ክፋላት ምዕራባዊ ክልል ኦሮምያን ቤንሻንጉል ጉመዝን ድማ ሽበራውያን ጉጅለታት ብዝፈጠርዎ ስክፍታታት ኣይተኻየደን ዘሎ። ኣብዞም ዝተጠቐሱ ከባቢታት እቲ ምርጫ ኣብ ዝመጽእ ወርሒ መስከረም 2021 ከም ዝሰላሰል እዩ ሃገራዊ ቦርድ ምርጫ ኢትዮጵያ ሓቢሩ ዘሎ። መንግስቲ ፊሊፒንስ ጸረ ኮቪድ-19 ምኽታብ ንዝሕንግዱ ብማእሰርቲ ክቕጽዑ ምዃኖም ኣጠንቂቑ። ፕረዚደንት ሮድሪጎ ዱተርተ ብ21 ሰነ ኣብ ዝሃቦ መግለጺ፣ ዜጋታት ክልተ ምርጫ ማለት ወይ ምኽታብ ወይ ድማ ማእሰርቲ ከም ዘለዎም ኣነጺሩ። ፊሊፒንስ ኣብ ዝሓለፈ ወርሒ መጋቢት ወፍሪ ክታበት ጸረ ኮቪድ-19 እኳ እንተበገሰት፣ ቁጽሪ ክኽተቡ ፍቓደኛታት ዝኾኑ ግና ኣዝዩ ትሑት ከም ዘሎ እዩ ዝሕበር። ካብ 110 ሚልዮን ጠቕላላ ህዝቢ ፊሊፒንስ ኣስታት 2% ጥራይ ከም እተኸትቡ እዮም ጸብጻባት ዝገልጹ። ኣብ ፊሊፒንስ ጠቕላላ መልከፍቲ ኮሮና ቫይረስ ልዕሊ 1.3 ሚልዮን ክበጽሕ እንከሎ፣ 23,700 ድማ ሞይቶም። ለበዳ ናይቶም ደልታን ቤታን ዝተሰምየ ንፈለማ እዋን ኣብ ህንድን ብራዚልን ዝተኸስቱ ጅራት ኮቪድ-19 ኣብ ፊሊፒንስ ቁጽሪ ሓድሽ መልከፍቲ እናዛየደ ይመጽእ ከም ዘሎ እዩ ዝሕበር። ብ18 ሰነ ኣብ ዝተኻየደ ምርጫ ፕረዚደንት ኢራን ኮይኑ ዝተዓወተ ኢብራሂም ራኢሲ ምስ ፕረዚደንት ኣሜሪካ ጆ ባይደን ቀጥታዊ ርክብ ከካይድ ድሌት ከም ዘይብሉ ኣነጺሩ። ፕረዚደንት ራኢሲ ብ21 ሰነ ኣብ ዘስምዖ መደረ፣ ምውሓስ ረብሓታት ኢራን ናይ ቀዳምነታቱ ቀዳምነት ምዃኑ ብምግላጽ፣ ንስለ ዲፕሎማስያዊ ልዝብ ተባሂሉ ዝካየድ ኒውክለሳዊ መደባት ኢራን ዝምልከት ዝርርብ ምቕጻል ቅቡል ከም ዘይኮነ ኣስሚሩሉ። ምስ ንግስነት ስዑዲ ዓረብ ዘለዎ ዲፕሎማስያዊ ዝምድና ንምምሕያሽ ብወገን ኢራን ዘዕንቅጽ ከም ዘየለ ዝሓበረ ፕረዚደንት ራኢሲ፣ ሃገሩ ኣብ ስዑድያ ዝርከብ ኤምባሲኣ ዳግም ንምኽፋት ቅሩብነት ከም ዘሎ ኣነጺሩ። ኢራንን ሓያላን ሃገራትን ኣብ 2015 ብዝበጽሐኦ ስምምዕ፣ ኢራን ዘለዋ ኒውክለሳዊ ጥሙሕ ኒውክለሳዊ መዓላ ጥራይ ከም ዝውዕል ከተረጋግጽ፣ ብኣንጻሩ ድማ ኣብ ልዕሊኣ ዝጸንዕ እገዳታት ክለዓል ዝብል እኳ እንተነበረ፣ መንግስቲ ኣሜሪካ ኣብ 2018 ካብቲ ስምምዕ ስምምዕ ድሕሪ ምስሓብ ግን እቲ ስምምዕ ሓደጋ ምፍራስ ኣጋጢምዎ ከም ዝርከብ እዩ ዝግለጽ። ምምሕዳር ፕረዚደንት ባይደን ሃገሩ ናብቲ ጀርመን፣ ፈረንሳ፣ ብሪጣንያ፣ ቻይናን ሩስያን ዝኸተማሉ ስምምዕ ክትምለስ ተኽእሎ ከም ዘሎ ድሕሪ ምትንብሁ፣ ብመንጎኝነት ኤውሮጳዊ ሕብረት ነቲ ስምምዕ ንምድሓን ተኸታታሊ ርክባት ክካየድ ምጽንሑ ይፍለጥ። እንተኾነ ግን እቲ ዝርርብ ዛጊት ፍረ ከም ዘይተረኽቦ እዩ ዝግለጽ። ኣብ ማሊ ዓስኪሩ ንዝርከብ ሰራዊት ፈረንሳ ዕላማ ዝገበረ መጥቃዕቲ ቦምብ ቁጽሮም ዘይተገልጸ ኣባላት እቲ ሰራዊት ከም ዝቖሰሉ ተቓሊሑ። እቲ ትማሊ 21 ሰነ ኣብ መኪና ዝተጻወደ ቦምብ ብምፍንጃር ዝተኻየደ መጥቃዕቲ ኣብ ከተማ ጎሲ ንዝንቀሳቐስ ዝነበረ ቃፍላይ ሰራዊት ፈረንሳ ዘነጻጸረ ምንባሩ ናይ ዓይኒ መሰኻኽር ኣፍሊጦም። ድሕሪ እቲ መጥቃዕቲ ኣብ መንጎ ኣባላት ሰራዊት ፈረንሳ ዛጊት መንነቶም ዘይተነጸረ ዕጡቓትን ምልውዋጥ ተኹሲ ከም ዝተኻየደ እውን ተሓቢሩ። እዚ መጥቃዕቲ እዚ ሒደት መዓልታት ድሕሪ እቲ ፕረዚደንት ፈረንሳ ኢማኑኤል ማክሮን ሃገሩ ኣብ ዞባ ሳሕል እተካይዶ ወተሃደራዊ ወፍሪ ከተጉድል ምዃና ምግላጹ እዩ ዝስዕብ ዘሎ። ቀንዲ ዕላማ ናይቲ ፈረንሳ ናብ ማሊ ኣዋፊራቶ ዘላ ልዕሊ 5,000 ሰራዊት ኣንጻር ሽበራውያን ጥሩፋት ጉጅለታት ንምቅላስ ምዃኑ እዩ ይግለጽ። እንተኾነ ዛጊት ካብ ምውሓስ ረብሓታት ፈረንሳ ሓሊፉ ዝተጻወቶ ተራ ከም ዘየለ እዩ ዝውቀስ። ኣሜሪካ ምስ ሃገሩ ክተካይዶ ኣብ ዝወጠነት ዲፕሎማስያዊ ልዝብ ጌጋ ትጽቢት ከም ዘለዋ መንግስቲ ሰሜን ኮርያ ሓቢሩ። ሓፍቱ ንፕረዚደንት ኪም ጆን ኡንን ላዕለዋይ በዓልቲ መዚ ኣብ ጉዳይ ሓውሲ ደሴት ኮርያን ምዃና ዝንገረላ ኪም ዮን ጆንግ ሎሚ 22 ሰነ ኣብ ዝሃበቶ መግለጺ፣ ኣሜሪካ ምስ ሃገራ ክተካይዶ እትደሊ ዲፕሎማስያዊ ጽምዶ ንዓኣ ዘዕግብ ውጽኢት ክትረኽበሉ ትሓስብ እንተላ፣ ናብ ፍሽለትን ቅሬታን ዝሸማ ምዃኑ ኣረዲኣ። እታ ላዕለወይቲ በዓልቲ መዚ ሰሜን ኮርያ ኣብ መግለጺኣ፣ ኣብ ሕልሚ እቲ ዘገድስ ምትርጓም እምበር ምሕላም ኣይኮነን ክትብል ኣስሚራትሉ። መንግስቲ ሰሜን ኮርያ ነዚ መግለጺ እዚ ዝህብ ዘሎ፣ ኣብ ደቡብ ኮርያ ናይ ስራሕ ምብጻሕ ዝፍጽም ዘሎ ላዕለዋይ ተጸዋዒ መንግስቲ ኣሜሪካ ኣብ ጉዳይ ሓውሲ ደሴት ኮርያ ሱንግ ኪም ምስ ፕረዚደንት ደቡብ ኮርያ ሙን ጃይ ኢን ሚኒስተር ሕብረት ክልቲኤን ኮርያታትን ተራኺቡ ከም እተዘራረበ ኣብ ዝተቓልሓሉ እዩ። ኣሜሪካን ደቡብ ኮርያን ኣብ ፖሊሲ ሓውሲ ደሴት ኮርያ፣ ካብ ኒውክለሳዊ ኣጽዋር ነጻ ዝኾነ ዞባ ሓውሲ ደሴት ኮርያ፣ ከምኡ እውን ትግባረ ዝተወሰነ እገዳታት ዝተልእኾ ፖሊሲታት ንምውህሃድ ኣብ 2018 ዝተመስረትኦ ሓባራዊ ናይ ዕዮ ጉጅለ ከቋርጽኦ መደብ ከም ዘለወን እዩ ዝግለጽ። ኣብ 2018 ኣብ መንጎ ሰሜን ኮርያን ኣሜሪካን ብዝተበጽሐ ስምምዕ ምብግጋስ ዲፕሎማስያዊ ጽምዶ፣ ፕረዚደንት ኣሜሪካ ነበር ዶናልድ ትራምፕን ፕረዚደንት ሰሜን ኮርያ ኪም ጆን ኡንን ክልተ ግዜ ከም ዝተራኸቡ ዝዝከር እዩ። እንተኾነ ግን፣ እቲ ዲፕሎማስያዊ ጽምዶ ካብ ለካቲት 2019 ንደሓር ዝኾነ ገስጋስ ኣይተራእዮን። ናይ መወዳእታ ዜና። ኣብ ምዕራባዊ ሕቡራት መንግስታት ኣሜሪካ ብሓፈሻ፣ ኣብ ርሑቕ ከባቢታት ክፍለ ሃገር ኣሪዞና ድማ ብፍላይ ዝተኸስተ ሓደጋታት ባርዕ መሮር ህዝቢ ብብዝሒ ናብ ዝርከቦ ከባቢታት ብምልሓሙ ከቢድ ስግኣት ፈጢሩ። እዚ ብበርቂ ከም እተበገሰን ናብ ሰፊሕ ከባቢ ብልዑል ፍጥነት ከም ዝለሓመን ዝተገልጸ ባርዕ መሮር ልዕሊ 130 ትርብዒት ኪሎ ሜተር ብምሽፋን ናብ ከተማ ፍላግስታፍ ገጹ ከም እተጸግዐ ሓቢሩ። ሰብ መዚ ሲቪላዊ ድሕነት ነበርቲ ናይታ ከተማ ነቲ ባርዕ ክስዕብ ንዝኽእል ጉድኣት ንምውጋድ ናብ ውሑስ ከባቢታት ክግዕዙ ትእዛዝ ኣመሓላሊፎም ኣለዉ። ኣብቲ ከባቢ ዘሎ ብርቱዕ ሙቐት ዝዓብለሎ ኩነታት ኣየር ንስራሓት መጥፋእቲ ሓዊ ዓንቃፊ ኮይኑ ምህላው እዩ ዝግለጽ ዘሎ። ተመሳሳሊ ሓደጋታት ባርዕ መሮር ኣብ ክፍላተ ሃገር ካሊፎርኒያ፣ ኒው ሜክሲኮን ዩታህን ንመዓልታት ከም ዝቐጸለ ዝሕብሩ ጸብጻባት፣ ብደረቕን ብርቱዕን ንፋስ ተደፊኡ ናብ ሰፊሕ ከባቢታት ልሒሙ ከም ዘሎ የረድኡ። እቲ ሓደጋታት ባርዕ መሮር ዛጊት ውሑድ ሚእታዊት ጥራይ እዩ ኣብ ትሕተ ቁጽጽር ውዒሉ ዝርከብ። ክቡራት ተዓዘብትና፣ ነዚ ሰዓት እዚ ዝተዳለወ ዜናዊ መሰናድኦና ንምዝዛም ቀንዲ ርእሰ ዜና ክንደግመልኩም። ሎሚ ብዝተገብረ መርመራታት 87 ዜጋታት ብኮሮና ቫይረስ ክረጋገጽ እንከሎ፣ 119 ድማ ተፋንዮም። ሚኒስትሪ ጥዕና ጽባሕ ወፍሪ ብመርፍእ ዝወሃብ ክታበት ፖልዮ ከበግስ እዩ። ኣብ ንኡስ ዞባ ጊንዳዕ እትርከብ ቤት ትምህርቲ ነክነት ማይ ሓባር 327 ተምሃሮ ኣመሪቓ። ሻድሻይ ሃገራዊ ምርጫ ኢትዮጵያ ትማሊ 21 ሰነ ተኻይዱ። መንግስቲ ፊሊፒንስ ክታበት ኮቪድ-19 ዝሕሰሙ ሕጋዊ ስጉምቲ ከም ዝወስደሎም ኣጠንቂቑ። ሓድሽ ዝተመርጸ ፕረዚደንት ኢራን ምስ ፕረዚደንት ኣሜሪካ ጆ ባይደን ርክብ ንምክያድ ድሌት ከም ዘይብሉ ኣነጺሩ። ነዚ ሰዓት ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ ምሸት።